በየናይ ፍጥነት ከንፈሩ ንኸንፈረይ ከም ዝነኽአ ኣይዝከረንን። ምዉቕ ከናፍሩ ምስ ከንፈረይ ተጣቢቑ፣ እንቃዕ እናተንፈሰ ክስዕመኒ ተሎ ብጣዕሚ ሕጉስቲ ኮይነ። ክልቴና ኣብ ስምዒት ኮይና ምስዕዓምና ቀጸልና። በዚ ነገር ብዙሓት ሰዓታት ኣሕሊፍና። ድሕሪ 2 ዓመት ሎማዓንቲ ተሳዒርና። ብናይ ክልቴና ዓለም ብሓደ ክንጸንሕ ኣይከኣልናን። ተፋለጥናሉ ቦታ ኣብ ቤት ትምህርቲ እዩ። ናይ ዓይኒ ምፍላጥና ናብ ፍቕሪ ወሲዱና፣ ተሓሳሲብና፣ ተፋቲና፣ ተኣታቲና፣ ግና ብሓደ ክንኮን ኣይከኣልናን። መንገድታትና ንኽልተ ነንበይንና ኾነ። እዚ ናይ ቁልዕነት ተዘክሮ እዩ። ኣብ 10ይ ክፍሊ ተፋቲናን ተፋቒርናን። መሊሳ ግን ህይወት ኣፈላልያትና። ፍቕርና ተይተገላለጽና ግና ከም ንፋቶ፣ ከም ንፋቐር ብዓይንና ኣረኣእያ ተረዳዲእና። ማትሪክ ተፈቲና ናብ ዝተፈላለየ ዩኒቨርሲቲ ተመደብና። ምፍልላይ መጸ። ኣነ ንእኡ ኣይረሳዕኽዎን። ንሱ እውን ንዓይ ከም ዘይርስዐኒ እርግጸኛ እየ። ድሕሪ እዚ ስራሕ ተጀመረ። መሊስና ተራኺብና። መሊስና ተራኸብና ቅድሚ 2 ዓመት እዩ። ናይ ቅድሚ ሕዚ ተይተቖጸረ፣ ሕዚ እውን 2 ዓመት ተፋቐርና፣ ተፋቲና። ግና ዝኾነ ገደብ ኣለና። ንሱ ሓዳር መስሪቱ እዩ። ኣነ እውን ተኾንኩ ኣፍቃሪ ኣለኒ። እናተፋተዉ እናተፋቐሩ ብሓደ ዘይምዃን ክንደየናይ ከቢድ ምዃኑ ተረዲኡና እዩ። ቃልና ንኽነኽብር ኣነ ነፍቃሪ እየ፣ ንሱ ንበዓልቲ ገዝኡ ክንእመን ኢልና ን2 ዓመታት እናተሓሳሰብና፣ እናተፋተና፣ እናተፋቐርና ጸኒሕና። ሎማዓንቲ ግና እዚ ድንበር ተሰበረ። ሓዴና ኣብ ናይ ሓዴና ህይወት ኣቲና። መስመር ጥሒስና። ድሕሪ 2 ዓመት ሎማዓንቲ ኢና ተሳዒርና። ሎሚ ንኻልኦት ዓለም ክንብል ብሓደ ክንኾን ኣይከኣልናን። ነዚ ምኽንያቱ ድማ ክልቴና ናይ ካልኦት ሰባት ኮይንና ተራኺብና፣ ብናይ ካልኦት ሕቑፊ ኮይንና ተፋቒርና። ሓደ መዓልቲ ተናፊቕና፣ ተቋጺርና ተራኺብና፣ ከም ንፋቐር ተኣማሚንና፣ ንመጀመርታ ግዘ በዚ ጉዳይ ተዘራሪብና። ዝኾነ ይኹን ነገር ንኽንገብር ነጻ ተኾንና ዋላ ንግዝያዊ ስምዒት ኢልና ቃል ዝኣተናሎም ሰባት ከይንኽሕድ ቃል ተኣታቲና ንናይ ባዕልና ስምዒት ስዒርናዮ። ናብ ፍቕሪ ንኸይንኣቱ ዋላ ተተራኸብና ብጽቡቕ ናይ ሕውነታዊ ወግዒ ኣዋጊዕና ንፈላለ። እናተረኣኣና ን2 ዓመታት ብኸምዚ መንገዲ ኸይድና። ቃልና ሓሊና ን2 ዓመት ዋላ ፍቕሪ ተሃለወና ብሕውነታዊ ቅርርብ ሓሊፉ። ንእኡ መሓዝኡ ዝኾነ ኣፍቃሪ እየ። ካብ ዓዲ ወጻኢ ትምህርቱ ወዲኡ ክሳብ ዝመጽእ ኣነ እውን ንመርዓና ምድላው ኣብ ምግባር ነበርኩ። ሓደ ምሸት ግን ጽንዓትና፣ እምነትና፣ ቃላትና ፈቲኑና። ለይቲ ሽመይ ደጋጊሙ እናጸወዐ ሃተፍተፍ እናበለ ሓዲሩ ተባሃለ። ግና ንሱ ምስ ወግሐ ሕልሙን ሃተፍተፉን ኣይዘከረን። በዓልቲ ገዝኡ ግና ንብዓታ እናነበዐት ድቃስ ዘይደቀሰት ሓደረት። ንንግሆኡ ከይቐርባ፣ ከይነኽኣን ከይዛረባን ብንዴት ተዛረበቶ። ካባይ ፍቕሪ እምበር ግብሪ ከም ዘይብሉ እቲ ሓቂ ተዛሪብዋ ካብ ገዛ ወጸ። ንዓመታት ዝሓብኦ ፍቕሪ ሓቁ ተዛሪብዋ ካብ ገዛ ወጺኡ። ኣነ ናይ መሓዝኡ ኣፍቃሪት እየ። ተኾነ ዋላ ቅድሚ መሓዝኡ ንሱ ንዓይ ይፈልጠኒ ነይሩ። ምስ ኣፍቃሪቱ ብኸምዚ ተባኢሱ ምስ ወጸ፣ በዓልቲ ገዝኡ ናብ ኣፍቃሪየ ደዊላ ክትዛረብ ደቓይቕ ኣይወሰደላን። ኣብቲ ሰዓት ኣፍቃሪየ ደዊሉ ከም ኩሉ ሻቡ ብፍቕሪ ተጀሚሩ ብፍቕሪ ኣይተወደአን። ባእስን ጭቕጭቕን ገበረ። ክሕሱ ኣይከኣልኩን፣ ከምስል ኣይደለኹን። ግና ብናቱ ዘረባታት ኣይፈረድኩሉን። እቲ ስልኪ ኣብ እዝነይ ዓጸዎ። ናብቲ ዘፍቅሮ ወዲ፣ ናብቲ በዓል ሓዳር ደዊለ፣ ተፈጠረ ነገር ኩሉ ተዛሪበዮ። ንገዛ ክመጽእ ጸዊዐዮ። ገዛ መጺኡ። በረይ ሓሊፉ እንትኣቱ ምንም ኣይተዛረበን። ዕጫና ክሳብዛ ሰዓት ኣብጺሓትና። ናትና ሓቅን ፍቕርን ብቓላት ዘይኮነ ብልቢ ተረዳድአ። ግና ብዙሕ ጭንቀት ኣለኒ። ቤተሰበይ ምስቲ ናይ ወጻኢ መርዓና ንኽገብሩ ይዘጋጀዉ ኣለዉ። ሽማግለ ኣብ ወጻኢ ኮይኑ እዩ ልኢኹ። እዚ ነገር ቤተሰበይ ተሰሚዖም እንታይ ክገብሩኒ ከም ዝኽእሉ የፍርሐኒ እዩ። እቲ ሓቀኛ ፍቕረይ ዘሎ ምስዚ በዓል ሓዳር እዩ። ኣደይ እዚ ኩነታት ብሰባ ሰብ ሰሚዓ፣ ሓዳሩ ምስ ዝፈትሐ ርክብ ምጅማረይ ፈሊጣ፣ ካብ ወጻኢ ክመጽእ እዩ ተባሃለ ኣፍቃሪየ ንሱ እዩ ዝኾን ኢላ ሓሲባ ነይራ። እቲ ሓቂ ምስ ፈለጠት ግና ብኣይ ሓፈረት። ንዓይ ወቐሰትኒ። መሓዙተይ ዋላ ተኾና፣ ንምንታይ ነቲ ናይ ወጻኢ ገዲፍኪ ምስዚ ዘይረብሕ ሓዳሩ ዝፈትሐ ትኾኒ ይብላኒ። ቁሙጥስያ ሰማይ ቀረብኡ እዩ ነገሩ። ናተይ ናይ ውሽጠይ መን ይርድአለይ? ኣብዛ ቁሩብ መዓልቲ ምስ ዘፍቅሮ ወዲ ዘሕለፍክዎ ግዘ፣ ዘሕለፍክዎ ፍቕሪ መን ክርድአኒ ይኽእል? ሰባት መማረፂ ሓሳባት የቕርቡልና። ንሱ ናብ ሓዳሩ ንኽምለስ፣ ኣነ እውን ናብ ኣፍቃሪየ ንኽምለስ ይነግሩና። ምንም ዓይነት ጾታዊ ርክብ ኣይፈጸሙን ኢሎም ስለ ዝሓስቡ፣ ጸገማትና ብቐሊሉ ንኽንሓልፎ ከም ንኽእል፣ እዚ ኣነ ዝጀመርክዎ ናይ ሓዳር ህይወት ንኽሰምር፣ ነፍቃሪየ ይቕሬታ ሓቲተ ናብኡ ንኽምለስ ይመኽሩኒ። ንእኡ ድማ ተጋጊኻ ንኣኣ እውን ኣይተጋግያ። ናብ በዓልቲ ገዛኻ ኸይድካ ኣብ እግራ ተደፊእኻ ይቕሬታ ጠይቃ ይብልዎ። ንሱ ግና ልቡ ደንዲኑ እዩ። ናተይ ልቢ እውን ጠንኪሩለይ እዩ። ፍቕሪ ኣብ ዝወዓሎ፣ ፍቕሪ ኣብ ዝሓደሮ ጥራሕ መሪጽና። ግና ድማ ብዙሕ ሓሳባት የተሓሳስበኒ። እቲ ህዝብስ ምስ ዘፍቅሮ ሓዳር ተዝምስርት ብኸመይ የንብረኒ? ከም ሓደ ጥዑይ ስድራ ንስድራይ ይቖጽረለይ ዶ ይኸውን? ሓቀኛ ፍቕሪ ሒዙኒ እዩ። ናይቲ ማሕበረሰብ ልምዲ ድማ የጭንቐኒ ኣሎ። በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣካፍሉኒ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።